እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ዕለተ ሰንበት 24 ጥቅምቲ 2021 ምስ መስትያት ቤትና ኢኹም ዘለኹም ክቡራት ተኸታተልትና ንሎሚ ዘዳለናየ መደብ ሕጂ ንጅምሮ ኣለና ክሳብ ፍጻመ መደብና ምሳና ክትጸንሖ እምነትና እዩ ሰናይ ምክትታል ኣብ ጀርመን ከተማ ሃምቡርግን ከባቢኣን ዝቕመጡ ብርክት ዝበሉ ኤርትራውያን ሕጂ እውን ነቶም ኣብ ሊብያ ፍታሕ ክረኽቡ ዘይከኣሉ ኣብ ፀበባ ዝርከቡ ኤርትራውያን ስደተኛታት ድምፂ ንምዃን ሰፊሕ ሰላማዊ ሰልፊ ኣካይዶም ሰልፈኛታት ዝምልከቶም ኣካል ብዛዕባ ሃለዋት እዞም ስደተኛታት ክሓትትን ንድሕነቶም ክጣበቕን ብዝፅውዕ ጭርሖታት ከኣ ኣብ ጎደናታት ሃምቡርግ ድምፆም ኣስሚዖም ኣለው ከምዚ ዝዓይነቱ ሰልፍታት ተቐዲሞም ኣብ ጀርመን ጥራሕ ኣብ ከተማታት ፍራንክፈርት ሙኒክ ሽቱትጋርትን በርሊንን ተኻይዶም ከም ዝነበሩ ይዝከር ክቡራት ተኸታተልትና እቲ ኣብ ሃምቡርግ ዝነበረ ሰልፊ ንሕደት ደቓይቕ ምስ ተዓዘብኩም ናብ ዝቕፅል ዜናና ክንሓልፍ ኢና ምሳና ፅንሑ መራሒ ቱርኪ ኤርዶጋን ትማሊ ኣብ ሃገሩ ንዝርከቡ ንዓሰርተ ሃገራት ኣምባሳደራት ኣብቲ ሃገር ክፀንሑ ዘይብሎም ዘየገድሱ ሰባት ምዃኖም ብምሕባር ናይ ኣሜሪካን ጀርመንን ኣምባሳደራት ዝርከብዎም ካልኦት 8 ኣምባሳደራት ዝተፈላለያ ሃገራት ካብ ቱርኪ ክወፁ ከም ዘለዎም ተዛሪቡ ኤርዶጋን ኣብ ናይ ትማሊ መደርኡ እቶም ኣየድሊኑን እዮም ዝበሎም ኣምባሳደራት ነቲ ካብ ዓመተ 2017 ኣትሒዙ ኣብ ቤት ማእሰርቲ ዝርከብ ካቫላ ዝተባህለ ቱርካዊ ንኽፍታሕ ጸቕጢ ክፈጥሩ ስለ ዝጸንሑ ሓቢሮም ኤርዶጋን በቶም ኣምባሳደራት ኣዝዩ ስለ ዝተቆጥዐ ኸኣ እቲ ክገብሮ ዝኽእል ናይ መወዳእታ ስጉምቱ ክወስድ ተዳልዩ ከም ዘሎ ኣፈራሪሑ
እዚ ኣብ ቤት ማእሰርቲ ዝርከብ ካቫላ ኣብ ዓመት 2013 ኣብ ከተማ ኢስታንቡል ዝተገብረ ህዝባዊ ሰልፊ ኣብ ውሽጢ ሃገር ንዓበይ ክትፈጥር ሰሪሕካ ተባሂሉ ድሕሪ ምኽሳሱ ብቤት ፍርዲ ካብ ገበን ነፃ ሰብ ምዃኑ ዝገልጽ ፍርዱ ተቐቢሉ እኳ እንተነበረ ዓቃቢ ሕጊ ቱርክ ግን ኣብ ዓመት 2016 ኣብ ዝተፈተነ ዕልዋ መንግስቲ ኢድ ነይሩካ ብዝብል ከም እንደገና ከሲሱ ከም ዝእሰር ገበሮ እንሆ ከዓ ካብ ዓመት 2017 ክሳብ ሕጂ ኣብ ትሕቲ ጽኑዕ ቤት ማእሰርቲ ይርከብ ኣሎ። ናይ ኤሮጳ ሕብረት ቤት ፍርዲ እውን ካቫላ ካብ ማእሰርቲ ክፍታሕ ጸዊዒቱ ኣቕሪቡ ነይሩ። ኣብ ቱርኪ መራሒ ተቃዋሚ ሰልፊ ዝኾነ ከማል ነዚ ኣመልኪቱ ሓሳቡ ክህብ እንከሎ ኤርዶጋን ነዚ ዝገበረ ነቲ ኣብ ቱርኪ ተራእዩ ዘሎ ክዕረ ዘይክእል ቁጠባዊ ቅልውላው ንምሽፋንን ኣርእስቲ ንምጥዋይን እዩ ክብል ይዛረብ። እቶም ኣብ ሓደጋ ምጥራዝ ዝርከቡ 10 ኣምባሳደራት ኣብዚ እዋን ካብ ሚኒስትሪ ጉዳያት ወፃኢ ቱርኪ ንመደረ ኤርዶጋን ናብ ተግባር ክቕየር ድዩ ወይስ ውድቕ ክገብሮ እዩ ንምፍላጥ ኣብ ትፅቢት ይርከቡ ኣለው። ቱርኪ ብሓቂ ነዞም ኣምባሳደራት ዓበይቲ ሃገራት ካብ ሃገራ እንተሰጉጋ ከቢድ ዲፕሎማስያዊ ቅልውላው ከጋጥማ ከም ዝኽእል ከዓ ተንተንቲ ፖለቲካ ይገልጹ። ኣብዚ እዋን ባጤራ ቱርኪ ወዲቑ ቁጠባት ሃገር እውን ኣብ ከቢድ ቅልውላዊ ይዝርከብ። ኣብቲ ኣብ ዝመፅእ ዓመት ዝካየድ ሓፈሻዊ ምርጫ ቱርኪ ከዓ ኤርዶጋን ንኸይምረፅ ዝገብሩ ሓያሎ ምልክታት ይረኣዩ ኣለው። በዚ ምኽንያት ኤርዶጋን ሃገራዊ ስምዒታት ዘለዓዕሉ መደረታትን ዛዕባታትን ብምፍጣር ዳግማይ ኣብ ስልጣን ንኽቕፅል ኣብ ስራሕ ከም ዘሎ ዝገልፁ ወገናት ኣለው። እተን ኣምባሳደራትን ክስጎጉ ዝተወሰነለን ሃገራት ምናልባት ከም ግብረ መልሲ ንሰን እውን ካብ ሃገረን ናይ ቱርኪ ኣምባሳደራት ናብ ዓዶም ኣፋኒን ኤምባሲታት ክዓፅዋ ከም ዝኽእላ ይግመት እኳ እንተሎ ክሳብ ሕጂ ግን ዝተወሰነ ነገር የለን። ኤርዶጋን ብፍላይ ኣብ ዓመት 2016 ኣብ ልዕሊ መንግስቱ ዕልዋ ድሕሪ ምፍታኑ ነዚ ዝፈሸለ ናይ ዕልዋ ስርሒት መወልቱን ኣካየድቱን ሃገራት ምዕራብን ኢሉ ስለ ዝሓስብ ምስ ዓበይቲ ሃገራት ምዕራብ ክሰሓሓብ ፀኒሑ ጥራሕ ዘይኮነ ምስ ሩስያ ሓያል ዝምድና ከም ዝፈጥር ቀሲብዎ እዩ። እዚ ኣብ ቱርኪ ኣጋጢሙ ዘሎ ናይ ባጤራ ምውዳቕን ቁጠባዊ ዝቕባብን ግን ብምስጓግ ኣምባሳደራትን ብምፍታሕን ምእሳርን ካቫላን ዝፍታሕ ኣይኮነን ይብሉ ንፖለቲካ ቱርኪ ብቐረባ ዝከታተሉ ተንተንቲ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ